ንጎይታ። የሱስ ጎይታ እዩ። ኣሜን። ኣሜን። ሎሚ ድማ ኣምላኽ ዕድል ሂቡና ተራኺብና ኣለና። ኣብ ኣጸዱ ኣብ ዙርያ ቃሉ ኢና ተራኺብና ዘለና። ረቡዕ እናመጻእና ቃል እግዚኣብሔር ክንሰምዕ ከለና እግዚኣብሔር ብሩኽ እዩ። እግዚኣብሔር ከኣ ነንመዓልቱ ኣብ ዝመጻእናሉ ግዜ ሓድሽ ነገር እናመሃረና ንውሽጥና ብሓድሽ መንፈስን ብሓድሽ ፍልጠትን እናመልኣና ከም ዘሎ ይኣምን እየ። ኣምላኽ ይመስገን። ግብሪ ሃዋርያት ሳልሳይ ምዕራፍ ኢና በጺሕና ዘለና። ኣብ ግብሪ ሃዋርያት ሳልሳይ ምዕራፍ እቲ በጺሕናዮ ዘለና ክፍሊ ካብኡ ከነንብብ ኢና እሞ፣ ዝሓለፈ ግዜ ከም ዝረኣናዮ ስብከት ጴጥሮስ ቀዳማይ ክፋል፣ ነቲ ቃል ኣምላኽ ጴጥሮስ ክዛረቦም ከሎ ነቶም ተኸቢቦሞ ዝነበሩ ኣይሁዳውያን እንታይ ከም ዝበሎም ኢና ንርኢ ዘለና። ኣብኡ ክዛረቦም ከሎ ናይ የሱስ ክርስቶስ መሲሕነት ከረጋግጸሎም ሽም ጎይታ ብሓሙሽተ መገዲ ከም ዝገለጾ ኣብኡ ርኢና ኣለና። ዝሓለፈ እቲ ሓደ ሽም እንታይ ኢሉ ከም ዝጸውዖ ርኢና። መሲሕነቱ፣ ናይ የሱስ ክርስቶስ መሲሕነት ክርስቶስ ምዃኑ፣ እቲ ብኣምላኽ ዝተላእከ ንምድሓን ህዝቢ ንሱ ምዃኑ ዝገልጽ ቃል ኢና ርኢና። ሕጂ ውርድ ኢልና ኣብቲ ግብረ ሃዋርያት ሳልሳይ ምዕራፍ ከድና ካብ ጥቕሲ 11 ጀሚሩ፣ ካብ ጥቕሲ 12 ጀሚሩ ስጋዕ ጥቕሲ 20 ዘሎ ከንብቦ እየ እሞ ድሕሪኡ ብሓንሳእ ኮይንና ክንሪኦ ኢና። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል፣ ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ፣ ንምንታይ ንኣና ትጥምቱ ኣለኹም? ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና፣ ንወዱ የሱስ ክርስቶስ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንእኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ከሓድኩም። እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም። ነቲ ራእሲ ህይወት ቀቲልኩም፣ ንእኡ ኣምላኽ ካብ ምዉታት ኣተንስኦ። ንሕና ኸኣ ነዚ ምስክር ኢና። ብስሙ ምእማን ከኣ ስሙ ነዚ ትርእይዎን ትፈልጥዎን ሰብኣይ ኣጽንዖ። እታ ብእኡ ምእማን ድማ ነዚ ኣብ ቅድሚ ኩልኻትኩም ምሉእ ጥዕና ሃበቶ። ሕጂ ድማ ኣሕዋተይ፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩሞ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ፣ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርስኸ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም ተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ተነስሑን ተመለሱን ይብል። ኣምላኽ ይመስገን። ኣሜን። እዚ ቃል እዚ ክንሪኦ ኢና። ኩሉ በብሪጋ፣ በብሓደ፣ ጥቕሲ ብጥቕሲ እናረኣናዮ ኢና መጺእና ዘለና። ሕጂ ንሪኦ ዘለና ኣብ ጥቕሲ 15 ጀሚሩ ዘሎ፣ ጥቕሲ 14፣ እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩምዎ፣ ነቲ ራእሲ ህይወት ቀቲልኩምዎ፣ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና። ኣብ ጥቕሲ 13 ተመሊስና እንተረኣና ድማ፣ ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ የሱስ ክርስቶስ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንእኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ኸኣ ከሓድኩም ዝብል ነዚ ኢና ንሪኦ ዘለና። ኣብ ዝሓለፈ ከም ዝረኣናዮ፣ እቲ ቀዳማይ የሱስ ክርስቶስ መሲሕ ከም ዝኾነ ክነግር ከሎ፣ እንታይ ኢሉ ጸዊዕዎ? ንየሱስ ክርስቶስ ባርያ ኢልና ርኢናዮ ኔርና። ኣብቲ ጥቕሲ 13፣ ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና ንወዱ የሱስ ኣኽበሮ ኢሉ፣ ኣብዚ ናይ ትግርኛ ንወዱ ኢልዎ ዘሎ፣ ኣብቲ በኹሪ ጽሑፍ ግና ንባርያኡ ወይ ከኣ ነገልጋሊኡ የሱስ ኣኽበሮ ከም ዝብል ርኢና ኔርና። እቲ ባርያ ዝብል፣ እቲ ዝመጽእ መሲሕ ባርያ ኮይኑ ከም ዝመጽእ፣ እቲ ዝመጽእ መሲሕ ክስቀል ኣምላኽ ክንሱ፣ ነቲ ማዕረ ኣምላኽ ከም ምምንዛዕ ከይረኣየ መልክዕ ሰብ ወሲዱ፣ ርእሱ ኣዋሪዱ፣ መልክዕ ባርያ ወሲዱ፣ ኣብ ማእከል ተመላሊሱ፣ ጎይታናን መድሓኒናን የሱስ ክርስቶስ ብኢድ ዓመጽቲ ሓሳረ መከራ ጸጊቡ ከም ተቐትለ፣ ከም ዝሞተ ርኢናዮ ኣለና። ኣብ ኢሳይያስ ብምሉኡ፣ እቲ ኣብ ኢሳይያስ ዘሎ ምዕራፍ 52፣ ምዕራፍ 53 ኣንቢብናዮ። ምዕራፍ 42 ጥቕሲ 1 ድማ ባርያይ ኢሉ ክጽውዖ ከሎ ኣብቲ ትንቢት ንየሱስ ክርስቶስ ርኢናዮ ኣለና። ስለዚ ነቶም ተኣኪቦም ወንጌል ዝሰምዑ ዘለዉ ኣይሁዳውያን ክነግሮም ከሎ፣ እቲ ዝተላእከ መሲሕ ከምቲ ንስኻትኩም ተምሃርኩሞን ዝፈለጥኩሞን፣ ኣብቲ ጽሑፋት ከኣ ኩሉ ግዜ ሰንበት ሰንበት ከም ተንብብዎ፣ እቲ ክግለጽ ዘለዎ መሲሕ ባርያ ከም ዝኾነ ከም ዝነግር፣ ንሱ ኸኣ ክመጽእ ከሎ ባርያ ኮይኑ ከም ዝመጸ፣ ንጉስ ነገስታት ጎይታ ኮይኑ፣ ተዋጋኢ ጀነራል ኮይኑ፣ ሓራ ከውጽእ ከም ዘይመጸ፣ ከም ገንሸል ኣምላኽ ኮይኑ፣ ከም ሰብ ኮይኑ፣ ብንብረቱ ኩሉ ከም ድኻ ኮይኑ፣ ትሒቱ ትሕት ኢሉ ከም ዝመጸ ወዲ ኣምላኽ ይነግሮም ማለት እዩ። ስለዚ ኣብዚ ሒዝናዮ ዘለና ሕጂ ብጥቕሲ 13 ሃዋርያ ጴጥሮስ እቲ መሲሕ ከምቲ እቶም ቅዱሳን ጽሑፋት ዝብልዎ የሱስ ኣገልጋሊ ኮይኑ ከም እተገልጸ፣ ከም ኣገልጋሊ ኮይኑ ከም እተመላለሰ እዩ ዘብርሃሎም ዘሎ። ንሱ ብንብረቱ ከም ሰብ ኮይኑ ከም እተረኽበ፣ መልክዕ ባርያ ወሲዱ ርእሱ ከም ዘሕሰረ፣ ብትሕትና ክሳዕ ሞት ከም ተኣዘዘ እምበር፣ ስልጣን ከም ዘለዎ፣ ከም ሃብታምን ከም ንጉስ ነገስታትን ኮይኑ ከም ዘይተመላለሰ የርእዮም። በዚ ድማ ነቲ መዐቀኒ መሲሕ ብሉይ ኪዳን ከም ዘማልኦ፣ ንሱ ብዘየማትእ እቲ ንምድሓኖም እተላእከ፣ ካብ ኣምላኽ እተላእከ መሲሕ ምዃኑ እዩ ዘብርሃሎም ዘሎ ማለት እዩ። ስለዚ ከምዚ ገይሩ ምስ ኣብርሃሎም፣ ኣብቲ ካልኣይ ግዜ ዝተጠቕመሉ ንየሱስ ክርስቶስ መሲሕነቱ ክገልጽ እቲ ሽሙ የሱስ ዝብል ሽም እንታይ ኢልዎ? እቲ ሰርቫንት፣ እቲ ባርያ፣ እቲ ኣገልጋሊ የሱስ ንዕኡ ኣምላኽ፣ ኣምላኽ ኣቦታትኩም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ንዕኡ እንታይ ገይርዎ? ኣኽቢርዎ ኢሉ ይዛረብ ማለት እዩ። ከም ዘኽበሮ ክዛረብ ከሎ ሞት ሒዙ ከጽንዖ ከም ዘይከኣለ እሞ ከም ዝተንስአ፣ ንሰማይ ገጹ ንላዕሊ ልዕል ከም ዝበለ፣ ከም ዝኸበረ ክገልጽ እዩ። ስለዚ የሱስ ከኣ ኢሉ ጸዊዕዎ ማለት እዩ። ስለዚ ንወዱ የሱስ፣ his servant Jesus፣ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንዕኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ኸኣ ከሓድኩም ይብሎ። ስለዚ እዚ የሱስ ዝብል ሽም ካብቲ የሽዋ ዝብል ናይ እብራይስጥ ቃል ዝተተርጎመ እዩ። ትርጉሙ ድማ ጎይታ መድሓኒ እዩ። እስከ ጎይታ መድሓኒ እዩ ንበል። ጎይታ መድሓኒ እዩ። የሽዋ፣ የሱስ ክንብል ከለና መድሓኒ፣ ጎይታ መድሓኒ ዝብል ትርጉም ኣለዎ ማለት እዩ። ከድሕን ዝመጸ መድሓኒ ምዃኑ ይምስክር። እዚ ሽም እዚ ኣብ ሓድሽ ኪዳን እቲ ዝውቱር ስም ጎይታናን መድሓኒናን የሱስ ክርስቶስ ከም ዝኾነ ኣቐዲምና ጠቒስና ኣሎና። ንመጀመርያ እዚ ስም እዚ እተጋህደሉ ንዮሴፍ ሕጹይ ማርያም እዩ። ዮሴፍ እዩ መጀመርያ እዚ ሽም እዚ ዝሰምዐ። በቲ ንዮሴፍ ዝተራእዮ መልኣኽ፣ እቲ ማርያም ጠኒሳቶ ዘላ ካብ መንፈስ ቅዱስ ከም ዝኾነ፣ እቲ ሽሙ ድማ ካብ ማርያም ዝውለድ ህፃን ሽሙ ድማ የሱስ ከም ዝኸውን ንዮሴፍ እዩ መጀመርያ እተነግሮ። ኣብ ማቴዎስ ምዕራፍ 1 ካብ ጥቕሲ 20 ጀሚርና፣ ገብርኤል መልኣኽ ንዮሴፍ ብምሸት ምስ ተገልጸሉ፣ ምኽንያቱ እቲ ማርያም ጠኒሳቶ ዘላ ህፃን ስለ ዝሰንበደ፣ ብሕቡእ ጻድቕ ስለ ዝነበረ፣ ዮሴፍ ክገልጻ ስለ ዘይፈተወ፣ ኣሕሊፉ ክህባ ስለ ዘይፈተወ፣ እንታይ እዩ ገይሩ? ብሕቡእ ክሓድጋ ኢሉ ምስ ሓሰበ፣ እቲ መልኣኽ እግዚኣብሔር ግና መጺኡ ከምዚ ኢሉ ነጊርዎ። ንሱ እዚ ክሓስብ ከሎ፣ ዮሴፍ ማለት እዩ፣ እንሆ መልኣኽ እግዚኣብሔር ብሕልሚ ተራእዮ። ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጺትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ፣ ንምውሳዳ ኣይትፍራ። ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ እሞ፣ ስሙ የሱስ ክትሰምዮ ኢኻ። መድሓኒ ምዃኑ ካብ ምንታይ ዘድሕን? ካብ ሓጢኣት ዘድሕን ከም ዝኾነ ሽሙ የሱስ ክትሰምዮ ኢኻ ኢሉ መጀመርያ ስም ናይ ጎይታናን መድሓኒናን የሱስ ክርስቶስ የሱስ ከም ዝኸውን ዝሰምዐ ዝፈለጠ ዮሴፍ እዩ። ጎይታና የሱስ ክርስቶስ የሱስ ዝተባህለሉ ምኽንያት ኣርኣያ ናይ ህይወትና ብምዃኑ ወይ ዓርኪ ሓጥኣን ብምዃኑ ወይ ኣገልጋሊ መራሒ ብምዃኑ ወይ ብዝፈጸሞ ሰናይ ግብሩ ኣይኮነን። እንታይ ደኣ ንሱ መድሓኒ ብምዃኑ እዩ የሱስ ዝተባህለ። ንሱ ካብ ሓጢኣትን ሓጢኣት ካብ ዘስዕቦ ዘይተኣደነ ጥፍኣትን ሞትን ካብ መሪር ዘይተኣደነ ቁጥዓ ኣምላኽን ዘድሕን መድሓኒ ተበጃዊ ምዃኑ ንምግላጽ እዩ የሱስ ዝብል ሽም ዝተዋህበ። ኣብ ሓድሽ ኪዳን እዚ ሽም የሱስ ዝብል ልዕሊ ኣስታት 800 ግዜ ተደጋጊሙ ንረኽቦ። የሱስ መድሓኒ ኮይኑ ምእንቲ ከድሕኖም መጀመርያ ናብቶም ናቱ ከም ዝመጸ፣ ናብቶም ናቱ መጺኡ። የሱስ ክርስቶስ መድሓኒ ኮይኑ ክመጽእ ከሎ መጀመርያ ናብ መን እዩ መጺኡ? ናብቶም ናቱ፣ ናብ ኣይሁዳውያን፣ ናብ እስራኤል፣ ናብኦም፣ ናብ ጥፉኣት እስራኤል ከም ዝመጸ፣ ናብቶም ካልኦት ኣይኮንኩን መጺአ፣ ናባኻትኩም እየ መጺአ፣ ናብ እስራኤል እየ መጺአ፣ ናብ ዓሌተይ እየ መጺአ ኢሉ ተዛሪቡ ኣሎ። መጀመርያ የሱስ ከድሕን ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን፣ ነጺጎሞ፣ ንዮ በል ኢሎሞ፣ ኣብ መወዳእታ ድማ ቀቲሎሞ። ዮሃንስ ምዕራፍ 1 ጥቕሲ 11፣ ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን ይብለና። ናብ ኣይሁዳውያን መጸ፣ ኣይሁዳውያን ኣየለለይዎን፣ ኣይፈለጥዎን፣ ኣይተቐበልዎን፣ ነደቕቲ ንዒቖሞ። እቶም ነደቕቲ ዝበሃሉ መምሃራን፣ ፈሪሳውያን፣ ጸሓፍቲ፣ ንሰባት ሕጊ ዝምህሩ፣ ናይ ሰብ ህይወት ዝሃንጹ፣ መገዲ ሓቂ ዘፍልጡ ተባሂሎም ብእግዚኣብሔር ማንዴት ዝተዋህቦም ነደቕቲ ንዒቖሞ፣ ኣይተቐበልዎን። እስራኤል ብምልእታ ንዮ ኢላቶ። ነቲ እተገልጸላ መድሓኒ የሱስ፣ ነቲ ካብ ሓጢኣቶም ሓራ ከውጽኦም ዝመጸ የሱስ፣ ካብ ናይ ዘላለም ፍርዲ ከውጽኦም ዝመጸ የሱስ፣ ንሓጢኣቶም ከርሕቕ ዝመጸ ገንሸል ኣምላኽ የሱስ ንዮ በል ኢሎሞ። ምኽንያቱ ንሳቶም ዝጽበይዎ መድሓኒ ካብ መሪር ግዝኣት ናይ ሮም ተዋጊኡ ዘድሕኖም ጀነራል ወይ ንጉስ እዮም ዝጽበዩ ነይሮም። የሱስ ብትሕትና ስለ ዝተገልጸ ኣይተቐበልዎን። ንምቕባሉ ጭንቂ ኮይንዎም። ስለዚ ድማ ንዮ በሎ፣ ኣርሕቆ፣ ስቐሎ ኢሎም ነጺጎሞ፣ ኣብ መወዳእትኡ ኸኣ ቀቲሎሞ። በዚ ምኽንያት እዩ ሃዋርያ ጴጥሮስ ነቶም ሰማዕቱ ሕጂ ክዛረቦም ከሎ፣ ኣብዚ ግብሪ ሃዋርያት ከነንብብ ከለና፣ ንየሱስ ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንኡ ኣሕሊፍኩም ወሃብቱ ኮንኩም፣ ኣብ ቅድሚኡ ንስኻትኩም ከሓድኩም ኢሉ ክሲ ይምስርተሎም፣ ይኸሶም ከም ዘሎ ንርኢ ኣሎና። የሱስ ከምቲ ስሙ ዘመልክቶ፣ ካብ ውድቀቶምን ካብ ሓጢኣቶምን ካብ ሞትን ካብ ኩነኔን ከድሕኖም ዝመጸ ብሩኽ ሓላል ገንሸል ኣምላኽ እዩ ነይሩ። ንሳቶም ግና ኣይተቐበልዎን። ንዕኦም ጥራይ ዘይኮነ፣ እዚ መድሓን እዚ ንኣይሁዳውያን ሓሊፉ ንዓለም ብምልእታ ምእንቲ ካብ ሓጢኣትን ፍርድን ከድሕና ኣብ ጸልማት ዘብርህ መብራህቲ ኮይኑ ተገለጸላ። ዓለም ግና ኣየለለየቶን፣ ዝባና ሂባቶ፣ ኣይተቐበለቶን። ነዚ መድሓኒ ከድሕና ዝመጸ ኣይፈለጠቶን። ዮሃንስ ክጽሕፍ ከሎ፣ ሃዋርያ ዮሃንስ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ ኢሉ ይነግረና። ስለዚ የሱስ እቲ መድሓኒ ምዃኑ ክነግሮም ከሎ፣ ኣጸቢቑ ከድሕነኩም መጺኡስ ኣይተቐበልኩሞን፣ ከድሕነኩም መጺኡስ ነጺግኩሞ፣ ከድሕነኩም መጺኡ ቀቲልኩሞ ኢኹም፣ ንዒቕኩሞ ኢኹም ኢሉ ይዛረብ። ጲላጦስ ባዕሉ ንየሱስ ክፍታሕ ምስ ፈረደሉ እዩ። ክፍታሕ ደልይዎ ክንሱ፣ ንስኻትኩም ግና ንዕኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ኸኣ ከሓድኩም። መሲሕ ኣይኮንካን፣ ኣይንቕበለካን ኢና ኢልኩም ክሒድኩሞ ይብሎ። ጲላጦስ ንየሱስ ክርስቶስ ንጹህ ምዃኑ፣ ሓጢኣት ዘይብሉ፣ በደል ዘይተረኽቦ፣ ክራይም ዘይገበረ፣ ወንጀለኛ ዘይኮነ፣ ኣብ ቤት ፍርዲ ክቐርብ ዘይግብኦ፣ ቀሪቡ እውን ብኹሉ ተፈቲኑሲ ጻድቕ ኮይኑ ከም ተረኽበ ጲላጦስ ሽዱሽተ ግዜ መስኪሩ። ቃል ኣምላኽ ክንርኢ ከለና ኣብ ሉቃስ ምዕራፍ 23 ጲላጦስ መርሚርዎ፣ ጥቕሲ 4 እንተርኢና፣ ጲላጦስ ድማ ንሊቃውንትን ካህናትን ነቶም ሰብን፣ "ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን" በሎ። እንታይ ኢልዎም? "ኣብዚ ሰብኣይ እዚ ሓንቲ በደል ኣይረኸብኩን፣ ንጹህ እዩ፣ ምንም በደል ኣይተረኽቦን፣ መርሚሩ ብሕጊ በደል ኣይረኸበሉን።" ሓደ ንበል። ኣብ ጥቕሲ 4፣ ኣብ ጥቕሲ 13ን 15 ስጋዕ 15 ዘሎ ሉቃስ 23 ከኣ፣ ጲላጦስ ድማ ንሊቃውንቲ ካህናትን ነቶም ሰብን፣ "ኣብዚ ሰብኣይ ሓንቲ በደል እኳ ኣይረኸብኩን።" እንታይ ይብል ኣሎ ደጊሙ? "ኣብዚ ሰብኣይ እዚ ሓንቲ በደል ኣይረኸብኩን" በሎም። ጲላጦስ ግና ንሊቃውንቲ ካህናትን ዓበይቲ ህዝብን ብሓባር ጸዊዑ፣ ኣብ ጥቕሲ 14፣ "ነዚ ሰብኣይ እዚ ንህዝቢ የስሕት ኣሎ ኢልኩም ናባይ ኣምጺእኩምዎ። እንሆ ኣብ ቅድሜኹም መርሚረዮስ፣ በዚ ትኸስዎ ዘለኹም ነገር ኣብ ሰብኣይ እዚ ሓንቲ በደል እኳ ኣይረኸብኩን።" ሳልሳይ ሳዕ። ጥቕሲ 15፣ ሄሮዶስ ከኣ ከምኡ፣ ንሱ መሊሱ ናባይ ሰዲድዎ እዩ እሞ፣ እንሆ ናብ ሞት ዘብጽሕ ነገር ሓንቲ እኳ ኣይገበረን። ደጋጊሙ ጲላጦስ መርሚሩ መርሚሩ ናብ ሄሮዶስ እውን ሰዲድዎ። ካብታ ጉዳይ ክሃድም ደልዩ ናብ ሄሮዶስ ሰዲድዎ። ሄሮዶስ ከኣ መሊሱ ናብኡ ሰዲድዎ። ሄሮዶስ እውን ምንም በደል ኣይረኸቦን። ስለዚ ናብ ሞት ዘብጽሕ በደል የብሉን፣ በደል የብሉን ኢሉ። እንደገና ኣብ ጥቕሲ 22 ሳልሳይ ግዜ ኸኣ፣ "እንታይ ክፉእ ገበረ? ንሞት ዝኸውን ምኽንያት ኣይረኸብኩሉን" ኢሉ መስኪሩ። "ቀጺዐ ግዳ ክፈትሖ" በሎ። "ቀጺዐ ክፈትሖ፣ እዚ ሰብኣይ እዚ በደል የብሉን። ኢንሲስት ካብ ገበርኩም፣ ክትቀትልዎ ካብ ደለኹም፣ ዘይበደለ ንጹህ ሰብ ኣሕሊፍኩም ክትቀትልዎ ካብ ደለኹም ሲ ክቐጽዖ እሞ ክገድፎ፣ በደል ኣይረኸብኩሉን" ኢሉ መስኪሩ። ሳልሳይ ግዜ። ኣብ ወንጌል ዮሃንስ ራብዓይ ግዜ ድማ፣ መበል ምዕራፍ 18 ጥቕሲ 38፣ ጲላጦስ ከኣ "ሓቂ እንታይ እዩ?" ኢልዎ ንጎይታ። "ኣነ ንሓቂ ክምስክር እየ" ኢሉ ምስ መጸ፣ ንሓቂ ዝደሊ ዝነበረ እዩ ዝመስል ጲላጦስ። "ሓቂ እንታይ እዩ? ሓቂ እንታይ እዩ?" ኢልዎ። እዚ ኩሉ ከም ብሓድሽ ናብ ኣይሁድ ወጺኡ ኸኣ እንደገና፣ "ኣነስ ሓንቲ በደል ኣይረኸብኩሉን" ኢሉ ድማ መስከረ። ኣብ ምዕራፍ 19 ጥቕሲ 4፣ ጲላጦስ ከም ብሓድሽ ናብ ወጻኢ ወጺኡ፣ "እዚ ሰብኣይ እዚ ሓንቲ በደል እኳ ከም ዘይረኸብኩሉ ክትፈልጡ፣ እንሆ ናብ ወጻኢ ኤውጽኦ ኣለኹ" በሎ። እንደገና ኣብ ዮሃንስ ምዕራፍ 19፣ ሊቃውንቲ ካህናትን እቶም ገላዉ ምስ ረኣይዎ፣ "ስቐሎ፣ ስቐሎ" ኢሎም ጫውጫው በሉ። ጲላጦስ ከኣ፣ "ኣነስ ሓንቲ በደል እኳ ኣይረኸብኩሉ፣ ንስኻትኩም ወሲድኩም ስቐልዎ። ኣነ ኣብዚ ሰብ እዚ በደል ኣይረኸብኩን፣ ኣብዚ ሰብ እዚ ሓጢኣት ኣይረኸብኩን፣ ርኽሰት ኣብዚ ሰብ እዚ ኣይረኸብኩን፣ ኣብ የሱስ በደል ኣይረኣኹን፣ ምንም ነገር የብሉን፣ ጻድቕ እዩ። ስለዚ ኣነ በደል ኣይረኸብኩሉን፣ ንስኻትኩም ከም ድላይኩም ግበርዎ" ኢልዎ። ዘገርም፣ ብጣዕሚ ዝገርመኒ፣ ሰበይቲ ጲላጦስ፣ ሰበይቱ ድማ በደል ዘይብሉ ንጹህ ከም ዝኾነ ብሕልሚ ተገሊጹላ ስለ ዝነበረ፣ ብሕልሚ ሪኣ ንጲላጦስ ኣብ ልዕሊ እቲ ጻድቕ ዓመፅ ከይገብር ኣጠንቂቓቶ። እንታይ ከም ዝረኸባ እቲ ምሸት ኣይንፈልጥን። ግና ብሓፈሻ ክዛረብ ከሎ ኣብ ማቴዎስ ምዕራፍ 27 ማቴዎስ እዩ ተዛሪቡ ዘሎ ብዛዕባኡ ጥቕሲ 19። ኣብ መንበር ፍርዲ ተቐሚጡ ከሎ ኸዓ ጲላጦስ ማለት እዩ፣ ሰበይቱ ሎሚ ብሕልሚ ስሊኡ ብዙሕ መከራ ረኺቡኒ ኣሎ በለቶ። ብዙሕ መከራ እያ ረኺባ። እንታይ ከም ዝረኣየት በቲ ሕልሚ እቲ፣ እንታይ ከም ዝኾነት፣ ኣነ ከም ዝመስለኒ ጲላጦስ በቲ ዝገበሮ በደልሲ ኣብ ሓዊ ክኣቱ ዶ ኾን ሪኣቶ ትኸውን? ሲኦል ዶ ክኸይድ ሪኣቶ ትኸውን? ኣብ ገሃነም እሳት ክድርበ ዶ ኾን ሪኣቶ ትኸውን? እቶም ክፍኣት ዝገበሮ ኣንጻሩ እተላዕሉስ እግዚኣብሔር ከም ተቖጥዓሎም ዶ ገሊጹላ ይኸውን? ክትጭነቕ ዶ ሓዲራ ትኸውን? እግዚኣብሔር መቕጻዕቱ ኣብ ልዕሊኦም ከውርድ ከሎስ ዘስካሕክሕ ከም ዝኾነ ዝረኣየቶ ዶ ኾን ትኸውን? መከራ ክርኢ ሓዲረ። ስለዚ እዚ ሰብኣይ እዚ ኣብ ርእሲኡ ሓንቲ ነገር ከይትገብር ጻድቕ እዩ። ጻድቕ እዩ። ሓንቲ ነገር ከይትገብር። ብሕልሚ ብዙሕ መከራ ረኺቡኒ ኣሎ እሞ ኣብ ነገር እቲ ጻድቕ እቲ ኣይትእቶ ኢላ ለኣኸትሉ። ስለዚ ጲላጦስ የሱስ ጻድቕ ከም ዝኾነ፣ ምንም በደል ከም ዘይተረኽቦ ኣዳዕዲዑ እዩ ዝፈልጥ ነይሩ። በቲ ናይ ሮማውያን ሕጊ፣ እቲ ናይ ሮማውያን ሕጊ ኣዝዩ ጽኑዕ ሕግን ፍትሕን ዘለዎ፣ ጽቡቕ ትራዲሽን፣ ቅንዕና ዘለዎ መምርሕን ኣካይዳን ነይርዎም እዩ። ኣብ ግብሪ ሃዋርያት ከነንብብ ከለና፣ ናይ ሮማውያን ሕጊ ሓደ ሰብ በደሉ ከይተመርመረ ኣልዕል ኣቢልካ ምእሳር፣ ኣልዕል ኣቢልካ ምቕጻዕ ብናይ ሮማውያን ሕጊ ክልኩል እዩ። ብፍላይ ንሮማዊ ፍትሕን ሕግን ዝፈልጡ እዮም ነይሮም። ነገሩ ከይተመርመረ ሰብ ኣልዕል ኣቢልካ፣ ከምዚ ናይ ኮሚኒስት ዓይነት ጠቂምካ ስቕ ኢልካ እስር ቤት ተእትዎ ትቐትሎ ዓይነት፣ ከምኡ ሕጊ ይነበሮም። ነገሩ ከይተመርመረ፣ ዘረብኡ ከይተሰምዐ፣ ንጉዳዩ ክማጎት ዕድል ከይተዋህቦ ኣይፈርድዎን እዮም ነይሮም። መጽሓፍ ቅዱስ ኣብ ግብሪ ሃዋርያት ከነንብብ ከለና፣ ኣብ ምዕራፍ 16 ፍትሒ ዘለዎ ፍርዲ ከም ዝነበሮም እቶም ሮማውያን ይነግረና። ካብ ጥቕሲ 37፣ ጳውሎስ ግና፣ "ንሕና ሮማውያን ክንስናስ ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና። ሕጂ ድማ ብሕቡእ ዶ ክሰዱና ባዕላቶም ደኣ መጺኦም የውጽኡና እምበር፣ እዝስ ከቶ ዘይከውን እዩ።" ሕጊ ከም ዝጠሓሱ ፈሊጥዎም ጳውሎስ። ብዘይ ሕጊ ከም ዝገረፍዎ፣ ብዘይ ሕጊ ቤት ማእሰርቲ ከም ዘእተውዎ፣ ሕጊ ከም ዝጠሓሱ። ኣነ ሮማዊ እየ። ከውጽኡኒ ከለዉ ስቕ ኢሎም ከውጽኡኒ ይወጽእ እየ። ብዘይ ሕጊ እየ ኣትየ። እቶም ኣሕሉቕኩም ብባሮት በገልገልቲ ይወጽእ ነይሩ። ኣሕሉቕኩም ይምጹ። ኣሰንቢድዎም። ሕጊ ከም ዘይገበሩ፣ ስርዓት ከም ዘይገበሩ ነጊርዎም። እዚ ምስ ሰምዑ ይብለና ድማ፣ ሮማውያን ምዃኖም ምስ ሰምዑ ፈርሁ፣ ኣንቀጥቂጦም፣ ፈሪሆም፣ ለሚኖም ኣቀባጢሮም ከኣ ካብ ቤት ማእሰርቲ ኣውጺኦም። ከምኡ እውን ኣብ ምዕራፍ 22 እንተርኢና፣ ጳውሎስ እቲ ሕጊ ኣጸቢቑ ፈልጦ ስለ ዝነበረ፣ ኣብ ጥቕሲ 25 ክገርፍዎ ንጳውሎስ በጥ ምስ ኣበልዎ ኸኣ፣ ጳውሎስ ነቲ ደው ኢሉ ዘሎ ሓለቓ ሚእቲ፣ "ንሮማዊ ሰብ ብዘይ ፍርዲ ክትገርፍ ዶ ተፈቒዱልካ እዩ ኢልዎ። ክዘብጥዎ በጥ ምስ ኣበልዎ ማለት እዩ። ነቲ ሚእቲ ሓለቓ ተፈቒዱልካ ድዩ በጥ ኣቢልካ ክትሃርመኒ? ሕግን ፍርድን ተኽብር ኣለኻ ዲኻ ይብሎ። እቲ ሓለቓ ሚእቲ እዚ ምስ ሰምዐ ከይዱ ነቶም ሓላቑ ሽሕ፣ እዚ ሰብኣይ እዚ ሮማዊ እሞ እቲ ትገብርዎ ዘለኹም ፍለጡ ኢሉ ነገሮም። እቲ ሓለቓ ሽሕ ከኣ መጺኡ፣ ኣታ ሮማዊ ዲኻ? እስኪ ንገረኒ በሎ። ንሱ ድማ እወ በለ። እቲ ሓለቓ ሽሕ ከኣ ኣነ ንርእሰይ ሮማዊ ንምዃን ብዙሕ ገንዘብ ሂበ ኣለኹ ኢሉ መለሰሉ። ጳውሎስ ከኣ ኣነስ እባ ተወሊደሉ እየ በሎ። እቶም ክምርምርዎ ኢሎም ዝነበሩ ቀልጢፎም ካብኡ ኣግለሱ። ነቲ ሓለቓ ሽሕ ድማ ሮማዊ ምዃኑ ምስ ፈለጠ ስለ ዝኣሰሮ ፈርሀ። ፍትሒ ከም ዘይገበረ ተፈሊጥዎ። ኣብ ምዕራፍ 25 ግብሪ ሃዋርያት ክንከይድ ከለና ኸኣ ንምንታይ እዚ ነገር እዚ ከም ዘምጻእክዎ ክገልጸልኩም እየ። ኣብ ምዕራፍ 25 ጥቕሲ 16 ኣብቲ ናይ ሮማውያን ሕጊ ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ፣ በቲ ዝኸሰስዎ ኪመጻረ ግዜ ከይሃብካዮ፣ ተቐዳዲምካ ንሓደ እኳ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስኩሎም። ንሓደ ከሳሲ ምስ ከሳሲኡ ፊት ንፊት ኣጋጢምካ ኩሉ ተዛሪቡ፣ እቲ ኩነታት ኩሉ ምስ ተራእየ ኣብ መወዳእታ ፍርዲ ወሃብ እምበር ኣልዕል ኣቢልካ ናይ ከሳሲ ሽም፣ ናይ ከሳሲ ዘረባ ከይሰማዕካ፣ ናይ ተኸሳሲ ምላሽ ዘረባ ከይሰማዕካ ኣብ ፍርዲ ምእታውሲ ዘይሕጋዊ እዩ ነይሩ ኣብ ሮማውያን። ጲላጦስ ከኣ እዚ ይፈልጥ እዩ። ንየሱስ ክርስቶስ ምስ መጸ ጻድቕ ምዃኑ ሕጉ መርሚሩ ርእዩ፣ የሱስ ክርስቶስ በደል ዘይተረኽቦ ንጹህ ከም ዝኾነ ፈሊጡ፣ ብሕጊ ናይ ሮማ፣ ብሕጊ ናይቶም ሮማውያን የሱስ ክርስቶስ ነጻ ክበሃል ዝግባእ ነይሩ። ወንጀል ኣይተረኽቦን፣ ክራይም ኣይገበረን፣ ኣብ በደል ኣይተረኽበን፣ ኣብ ኣፉ በደል ኣይተረኽበን፣ ኣብ ግብሩ በደል ኣይተረኽበን። ተመርሚሩ ጻድቕ ኮይኑ ተረኺቡ እዩ። ወንጀል ኣይነበሮን። ግና ጲላጦስ እዚኣ እናፈለጠ ከሎ፣ እታ ሕጊ እናፈለጠ ከሎ፣ ጽባሕ ንግሆ ጲላጦስ ፍርዲ ክትጸንሖ እያ ማለት እዩ፣ ናይ ብሓቂ ፍርዲ። እናፈለጠ ከሎስ ነቲ ሕጊ ናይ ምድሪ እውን ጥሒሱ ጓዕጺጹ ንየሱስ ክርስቶስ ንሞት ኣሕሊፉ ሂብዎ። ስለዚ ጲላጦስ ሕጊ ናይ ሮም እናፈለጠ ብዓመጽ እዩ ንየሱስ ክርስቶስ ናይ ሞት ፍርዲ ፈሪድዎ፣ ኣሕሊፉ ሂብዎ። ጲላጦስ ንምንታይ እዩ የሱስ በደል ዘይተረኽቦ ንጹህ ከሎ ንፍርዲ ሞት ኣሕሊፉ ዝሃቦ ኢልና ክንሓትት ንኽእል ኢና። እቲ ታሪኽ ክንሪኦ ከለና ኣብ መጽሓፍ ቅዱስ ኣይንረኽቦን እቲ ታሪኽ። ግን እቶም ታሪኽ ዝነግሩ ክነግሩና ከለዉ ቅድሚ ሕጂ ጲላጦስ ብሰሪ ኣይሁዳውያን ምስ ቄሳር ሽግር ነይርዎ እዩ። ሕጂ ድማ ዝደልይዎ እንተዘይገበረሎም ምስ ቄሳር ኣብ ሽግር ከም ዘእትውዎ ስለ ዝፈለጠ ፈሪሑ እዩ ንየሱስ ኣሕሊፉ ንሞት ዝሃቦ። ብኽልተ ሸነኽ እዩ ተቐርቂሩ ነይሩ። እንተ ደኣ ድልየቶም ዘይገበረሎም ንየሱስ ነጻ እንተ ኢልዎ ምስ ቄሳር ከም ዘባእስዎ ተረዲኡ ነይሩ። የሱስ በደል ስለ ዘይተረኽቦ ድማ ብሕጊ ናይ ሮም ነጻ ክበሃል ከም ዝግባእ ከኣ ፈሊጡ ኣብ ክልተ ግን ተቐርቂሩ። ጲላጦስ ምስ ቄሳር ተባኢሱ ስልጣኑ ካብ ዝስእን ፍትሕን ሕግን ጓዕጺጹ ንየሱስ ነቲ ጻድቕ ንጹህ ደሙ ክፈስስ በደል ዘይተረኽቦ ንሞት ኣሕሊፉ ክህቦ መሪጹ ጓዕጺጹ እቲ ሕጊ። ስለዚ ዘገርም ገለ ነገር ክንመሃረሉ ንኽእል ነገር ኣብዚ ኣሎ። ኣብዚ ክፍሊ እዚ ሃዋርያ ጴጥሮስ ነዞም ኣይሁዳውያን ኣብ ገበላ ሰሎሞን ተኣኪቦም ዝነበሩ ነቲ ክፍኣት ልቦም ማለት ነቲ ንጹህ በደል ዘይተረኽቦ ጎይታ ብዓመጽ ከሲሶም ከም ዝቐተልዎ በደልቲ ምዃኖም እዩ ሞጊቱ ክረትዖም ኣብዚ ጴጥሮስ ዝጽዕት ዘሎ። ስለዚ ሃዋርያ ጴጥሮስ ጲላጦስ ክፍታሕ ምስ ፈረደሉ ንስኻትኩም ንእኡ ኣሕሊፍኩም ሃብኩምዎ፣ ኣብ ቅድሚኡ ኸኣ ኸሓድኩም። እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩምዎ። ነቲ ራእሲ ህይወት ቀተልኩምዎ ኢሉ ይኸሶ። ቀጺሉ ድማ፣ ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና፣ እቲ ጻድቕ ፈራዲ እግዚኣብሔር ብጽድቁ ፈሪዱ ንየሱስ ካብ ሞት ኣተንስኦ። ሕጂ ምንዋጽ እዩ ክኸውን ማለት እዩ። ነቲ ጻድቕ ቀቲሎሞ፣ በቲ ፍርዶም ቀቲሎሞ፣ ንፍርዲ እውን ጓዕጺጾም ኣሕሊፎም ሂቦሞ። እቲ ጽድቂ ዘይጉዕጽጽ ጽድቂ ዝፈልጥ ህያው ዝኾነ እግዚኣብሔር ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ግን ክፈርድ ምዃኑ፣ ክፈርድ ከሎ ነቲ ንስኻትኩም ዝቐተልኩሞ ጻድቕ የሱስ ካብ ሞት እንታይ ገይርዎ እዩ? ኣተንሲኡ። It's shocking ንዓኣቶም። እቲ ዝቐተልዎ፣ ወንጀል ዘይብሉ ዝቐተልዎ፣ ኣብኡ ክዓብስዎ ዝሓሰቡ ነገር፣ ፍትሒ ዘይብሉ ገይሮም ክድቅሱ ዝሓሰቡስ ድቃስ ዘይኽልእ፣ ድቃስ ዘይደኽልእ ነገር፣ ከይደቀሱ ዘሕድር ነገር እዩ ዝነግሮም ዘሎ። እቲ ዝቐተልኩሞ የሱስ፣ ጽድቂ ዝጓዕጸጽኩምሉ የሱስ፣ እቲ ፍትሒ ዝገብር፣ ጽድቂ ዝገብር ኣምላኽ ኣቦታትና፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ግና ኣብ ሰማይ ርእይዎስ ፍትሒ ገይሩ እዩ፣ ፈሪዱ። የሱስ ጻድቕ ምዃኑ ፈሊጡ፣ ነቲ ንስኻትኩም ዝኾነንኩሞ ጎይታ ካብ ሞት እንታይ ገይርዎ እዩ? ፈቲሕዎ እዩ። ሞት ኣጽኒዑ ክሕዞ ኣይከኣለን። ኤግዛልትድ ገይርዎ እዩ። ኣተንሲእዎን ኣልዒልዎን ኣኽቢርዎን እዩ። ስለዚ ደጊም ብበደሎም ተኣሚኖም ነቲ ኣምላኽ ዝሰደደሎም መሲሕ ጎይታናን መድሓኒናን የሱስ ክርስቶስ ብንስሓ ተመሊሶም ከም ኣምላኽ ንምድሓኖም ዝለኣኾ መሲሕ ክርስቶስ ከም ዝኾነ ኣሚኖም ክቕበልዎ እሞ ምሕረት ካብ ኣምላኽ ኣብርሃም፣ ካብ ኣምላኽ ይስሐቅ፣ ካብ ኣምላኽ ያዕቆብ፣ ካብ ኣምላኽ ኣቦታቶም ክረኽቡ እዩ ዝጽውዖም ዘሎ። ሕጂ ምሕረት እንተዘይሓቲትኩምሲ እቲ ፍርዲ ትርእይዎ ኣለኹም እዩ ዝብሎም ዘሎ። ጊልቲ ምዃኖም እዩ ዝፈርዶም ዘሎ። They're guilty. ኮንቪክትድ እዮም ዝኾኑ ዘለዉ። ሕጂ ምኽኽ ዘብሎም ነገር እዩ ዝነግሮም ዘሎ። ነቲ ጻድቕ ቀቲልኩሞስ ተሲኡ። ክፉእ ጌርኩም፣ ኣምላኽ ኣብርሃም፣ ኣምላኽ ኣቦታትኩም ኣተንሲእዎ እዩ። ግብርኹም ከኣ ርእይዎ ኣሎ። ሕጂ ፍርዲ እንተተፈሪድኩምሲ መሬት ተኸፊታ ክትውሕጠኩም፣ ሲኦል ክትከዱ እንተዘይኮንኩምሲ ዕድል የብልኩምን። You are convicted. ወንጀለኛታት ኢኹም፣ በደልቲ ኢኹም፣ ክፉእ ጌርኩም ኢኹም እዩ ዝብሎም ዘሎ። ስለዚ በደልቲ ምዃኖም ክፈልጡ፣ ልቦም ብጣዕሳ ክምላእ፣ በደሎም ተፈሊጥዎምሲ እንታይ ኢና እሞ ንገብሮ ክብሉ እዩ ሕጂ ጴጥሮስ ዝምጉት ዘሎ። ኣብኡ ልጊቡ ኸኣ ምሕረት ከም ዝረኽቡ ይነግሮም። ማለት እቲ ክነግሮም ከሎ ኣምላኽ ኣቦታትና ከድሕነኩም እዩ እንተተመሊስኩም ክብሎም ከሎሲ፣ እቲ ዝለኣኸሎም ወዱ መን ምዃኑ ይነግሮም። የሱስ። የሱስ እቲ ጎይታ፣ እቲ መድሓኒ፣ እቲ ንሓጢኣት ክሓድግ ዝተገልጸ፣ ምእንቲ ሓጢኣት ዝሞተ ገንሸል ናይ ኣምላኽ፣ እቲ የሱስ እቲ መድሓኒ ምዃኑ ይምስክር ኣሎ። ስለዚ የሱስ ኢልዎ መድሓኒ እዩ፣ ናይ ሓጢኣት መድሓኒ፣ ንሓጢኣተኛታት ከድሕን ዝመጸ ዝተገልጸ መሲሕ እዩ ኢሉ ይነግሮ። እቲ ሳልሳይ፣ እቲ ካልኣይ ሽሙ መን ኢና ኢልናዮ? የሱስ። የሱስ ንበል። የሱስ። እቲ ቀዳማይ እንታይ ኢልናዮ? ሰርቫንት፣ ባርያ። እቲ ካልኣይ ከ እንታይ ኢልዎ? የሱስ። እቲ ሳልሳይ ከኣ ክነግሮም ከሎ ሽም ናይቲ ጎይታ፣ እቲ ማዕርጉ ቅዱስን ጻድቕን ይብሎ። ስለዚ እቲ መሲሕ ምዃኑ ታይትልስ ኣለዎ ማለት እዩ። ታይትል ሰርቫንት ኢልና፣ ጂዘስ ኢልና፣ ሕጂ ኸኣ እቲ ጻድቕን ቅዱስን ዝብል ሽም ይነግሮም። እንታይ ኢልዎም? እወ፣ ኣብ ጥቕሲ 14፣ ንስኻትኩም ነቲ ቅዱስን ጻድቕን ክሒድኩም፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩሞ። እንታይ ኢልዎ? ጻድቕን ቅዱስን። ኣብዚ ሓረግ እዚ ድማ የሱስ ንሱ እቲ መሲሕ ምዃኑ ዝገልጹ ክልተ ቃላት ተጠቒሙ ከም ዘሎ ነቕልበሉ። እቶም ሰማዕቱ መሲሕነቱ ዝኸሓዱ ኣሕሊፎም ድማ ብዓመጽ ዝቐተልዎ ስለ ዝኾኑ፣ መሲሕነት ናይ የሱስ ከረጋግጸሎም እዩ ሕጂ እቲ ዝምጉት ዘሎ። ጴጥሮስ ሕጂ መጎተ እዩ ሒዙ፣ ይምጉት እዩ ዘሎ። እዞም ሰባት እዚኦም መጺኦም ኣብ ቅድሚኡ ደው ኢሎም ኣለዉ፣ ይምጉቶም ኣሎ፣ ክረትዖም። እቲ መጎተ ከቕርብ ከሎ ብዛዕባ እቲ ዝቐተልዎ የሱስ፣ ንሱ እተላእከ ንዕኦም እቲ ዝጽበይዎ መሲሕ ንሱ ከም ዝኾነ ከረድኦም፣ ከፍልጦም። ስለዚ ሕጂ ኸኣ ክነግሮም ከሎ እቲ እተላእከ መሲሕ ቅዱስን ጻድቕን እዩ። ኣሜን ዶ ክሰምዕ? ኣሜን። ደሓር ክነግሮም ከሎ ንስኻትኩም ነቲ ቅዱስን ጻድቕን ክሒድኩሞ፣ ክሒድኩሞ፣ ንዕኡ ክሒድኩም ከኣ ነቲ ነፍሲ ዝቐተለ ሰብኣይ ንባርባር ወይ ባርባን ወር ባራባስ፣ ንባራባስ ንቐታል ነፍሲ ሓራ ክኸውን ዝለመንኩም ሰባት እኮ ኢኹም። ቅዱስን ጻድቕን ክሒድኩምሲ ንባርባን። እቲ ቅዱስ ዝብል ቃል ካብቲ ሃጊዮስ ዝብል ቃል ናይ ግሪኽ ዝተተርጎመ እዩ። ክትርጎም ከሎ ንኣምላኽ ዝተፈልየ፣ ቅዱስ ማለት ንኣምላኽ እንታይ ዝኾነ? ዝተፈልየ ማለት እዩ። ክርስቶስ የሱስ ብባህሪኡ ቅዱስ እዩ። ብባህሪኡ ክርስቶስ የሱስ እንታይ እዩ? ቅዱስ እዩ። ኣብዚ ሕጂ ቅዱስ ክብል ከሎ ንዕኡ ጥራይ ዘይኮነ ዘመልክትሲ፣ ንፍቓድ ኣምላኽ ክፍጽም ድማ እተፈልየ፣ እተቐደሰ ምዃኑ፣ ፍቓድ ኣምላኽ ክገብር ዝተላእከ ምዃኑ ይምስክር ኣሎ። እዚ ቅዱስ ዝብል ቃል ባዕሉ መሲሕነት ናይ የሱስ ክርስቶስ ዝገልጽ ቃል እዩ። እስራኤላውያን እቲ ንምድሓኖም ዝግለጽ መሲሕ ሓደ መለለይ ባህርያቱ ቅዱስ ምዃኑ እዩ። እቲ መሲሕ ክመጽእ ከሎ እንታይ እዩ? ቅዱስ። ንደቂ እስራኤል መስዋእቲ ዘቕርብዎ እቲ ቦኽሪ በጊዕ፣ እቲ ቦኽሪ ገንሸል ከቕርብዎ እተኣዘዙ እንታይ እዩ? ፍጹም ኣበር ዘይብሉ ዝኾነ ዓበቕ ድዩ፣ ቀርኑ እተጓዕጸጸ ድዩ፣ ወይ ዝኾነ ዓይነት ዓይነ ስውር ዝኾነ ድዩ፣ ዝኾነ ዓይነት ከይከውን እቲ ገንሸል ተቕርብዎ ፍጹም ክኸውን ኣለዎ ኢሉ። ስለዚ እቲ ዝመጽእ ገንሸል፣ እቲ ዝመጽእ መሲሕ ብኣምላኽ ተላኢኹ ቅዱስ ከም ዝኾነ ኣቐዲሙ ነጊሩ፣ እተቐደሰ ጻድቕ ከም ዝኾነ ነጊሩ ኣሎ። እዚ ቅዱስ ዝብል ቃል ባዕሉ መሲሕነት ናይ የሱስ ክርስቶስ ዝገልጽ ቃል እዩ። እስራኤላውያን እቲ ንምድሓኖም ዝግለጽ መሲሕ ሓደ መለለይ ባህርያቱ ቅዱስ ምዃኑ እዩ። ማለት እቲ መሲሕ ቅዱስ ከም ዝኸውን እዞም ኣይሁዳውያን እዚኣቶም ዝሰምዑ ዘለዉ መልእኽቲ ናይ ጴጥሮስ ይፈልጡ ነይሮም እዮም። እቲ ብሉይ ኪዳን ከንብብዎ ከለዉ እቲ መሲሕ ዝመጽእ ቅዱስ ምዃኑ ኣብኡ ኣንቢቦም ኣለዉ። ኣብ መዝሙር ዳዊት ምዕራፍ 16 ጥቕሲ 10 ቅድሚ ሕጂ ርኢናዮ ኣለና። ኣብ ግብረ ሃዋርያት ቀዳማይ ምዕራፍ እውን ጠቒስዎ ኣሎ፣ ካልኣይ ምዕራፍ። እቲ ቃል እንታይ እዩ ዝብል? ነፍሰይ ኣብ ሲኦል ኣይትሓድጋን ምስ በለ እንታይ እዩ ዝብል? ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ። እንታይ ኢልዎ? ቅዱስ። ነፍሰይ ኣብ ሲኦል ኣይትሓድጋን። ብዛዕባ ወዱ፣ ብዛዕባ የሱስ ክርስቶስ ክዛረብ ከሎ እዩ። እቲ ነቢ ክንበ ከሎ፣ ዳዊት ክንበ ከሎ፣ ንነፍሰይ ኣብ ሲኦል ኣይትሓድጋን ክብል ከሎ ብዛዕባ ርእሱ ኣይኮነን። ብዛዕባ እቲ ደሓር ዝመጽእ ዘሎ መሲሕ፣ እቲ ዝግለጽ፣ ብዛዕባ